አርዕስተ ዜና አበ አዋሳኒ ከባብታት ክልል ዓፋርን ሶማሌን ዘጋጠሙ ጎንጽታት ብዘተ ብዘላቅነት ንምፍታሕ ምስ ምምዖም ርእሳነ ምምሕዳራት ክልቴን ክልላት ገሊጾም አበ ክልል ትግራይ ክሳብ ወርሒ ሰነ ጥራሕ ከባቢ 280,000 ወገናት ብሕማም ዓሶ ምትሓዞምን 4 ሰባት ድማ ህይወቶም ከም ዝሓለፈን ተገሊጹ ካብ ዜና ወጻኢ ፕሬዚዳንት አሜሪካ ጆ ባይደን ብኮቪድ-19 ምትሓዞም ተገሊጹ ሰላም ጥዕና በለይ ክቡራት ተመልከትቲ ከመይ ትኾኑ ማዕድ ዜና ሒዝና መጺና ኣለና ዜናታት እንዳምራሕኩም ሳኹም ጸንሕ ኣነ ብርሃን ፍሳየ ፈለማ ናብ ሓጸርቲ ዜናታት የከምርሕ ቀዳማይ ሚኒስትር አብይ አሕመድ ብምክትል ቀዳማይ ሚኒስትር ምክልኻልን ሚኒስትር ጉዳያት ወፃእን አየርላንድ ሚሸል ማርቲን ምስ ዝምራሕ ልኡኽ ተዛትዮም ቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ ምስቶም ኣባላት ጉጅለ ልኡኽ ብምርኻብ ብርክት ኣብ ዝበሉ ዛዕባታት ክልቲኣዊ ዘተ ብምግባረይ ተሕጓስ ይስምዐኒ ኢሎም ኣሎም እቲ ልኡኽ ኣብ ዓለም ለኸ መዕርፎ ነፈርቲ ቦልየን ትበጽሕ ሚኒስትር ዴኤታ ሚኒስትር ጉዳያት ወፃኢ ፌደሪ ኣምባሳደር ብርቱካን ኣያኖ ኣቀባብላ ከም ዝገበራሎም ተገሊጹ ኣብ ኣዋሳኒ ከባብታት ክልል ዓፋርን ሶማሌን ዘጋጥሙ ጎንጽታት ብዘተ ብዘላቕነት ንምፍታሕ ምስ ምምዖም ርእሳነ ምምሕዳራት ክልቴን ክልላት ገሊጾም ርእሰ ምሕዳር ክልል ዓፋር ኣወል ኣርባን ርእሰ ምሕዳር ክልል ሶማሌ ሙስጠፌ መሐመድን ኣብ ዝሃብዎ ሓበራዊ መግለጺ ኣብ ኣዋሳኒ ከባብታት እተን ክልላት ዘጋጥሙ ጎንጽታት ብሰላማዊ መገዲ ብዘላቕነት ንምፍታሕ ላዕለዎት ሓለፍቲ ስራሕ መንግስቲ ፌደራልን እተን ክልላትን ኣብ ዝተረኸብሉ ዘተ ከም ዝተገብረ ተዛሪቦም ኣብ ቀጻሊ ነቶም ጎንጽታት መበገሲ ዝኾኑ ዛዕባታት ሓበራዊ መፍትሒ ንምሃብ ስምምዕ ከም ዝተገብረ እውን ግልጋሎት ዜና ኢትዮጵያ ጸብጺብዎም ቤት ምኽሪ ምምሕዳር ከተማ አዲስ አበባ ዝተፈላለዩ ሽመታት አጽዲቁ ብመሰረት እዚ ዝተውሃቡ ሽመታት ቀዳማይ አይተ ያብባል አዲስ ሓላፊ ቢሮ መጓዓዝያ ካልኣይ ወይዘሮ ቅድስት ወልደ ጊዮርጊስ ሓላፊት ቢሮ ልምዓትን ምምሕዳርን አባይቲ ሳልሳይ ወይዘሮ ይመኝሻል ታደሰ ሓላፊት ቢሮ ሓምለዋይን ጽባቐን ከተማም ራብዓይ አይተ ማሾ ኦላና ዋና ተጸዋዒ መንግስቲ ቤት ምኽሪ አዲስ አበባ ሓምሻይ አንድነት ብዙሰውን አይተ ቁሴለታ ዋቅጅራን ምክትል ዋና ኦዲተራት ከተማ አዲስ አበባ ብምዃን ተሸይሞም ከንቲባ ምምሕዳር አዲስ አበባ አዳነች አቤቤ ናይ ተሸወምቲ ደረጃ ትምህርትን ልምዲ ስራሕን ናብቲ ቤት ምኽሪ አቅሪበን መብሪ ተዋሂብዎም ኢትዮ ቴሌኮም ክሳብ 30 ሐምለ 2016 ዓመተ ምህረት ፍርቂ ሚልዮን ፈልሲ ኣብ መላ ሃገር ከም ዝትከል ዋና ፈጻሚት ስራሕቲ ኩባንያ ፍሬወት ታምሩ ገሊጸን ሰራሕተኛታትን ኣመራርሓን ኢትዮ ቴሌኮም ኣብ ክፍለ ከተማ ቃቂ መርሃ ግብሪ ተኸላፈልቲ ሓምለዋይ ኣሰር አካይዶም ንሓምለወይቲ ኢትዮጵያ ብዝብል መሪ ሓሳብ እቲ ትካል መርሃ ግብሪ ተኸላፈልቲ የካይድ ከም ዘሎ እተን ዋና ፈጻሚት ስራሕ ሓቢረን ኣለዋ እቲ ትካል ጎና ጎኒ ስርሑ ማሕበራዊ ሓላፍነቱ ንምውፃእ ኣንፈት ብምሓዝ ክሳብ 30 ሐምለ ፍርቂ ሚልዮን ፈልሲ ከም ዝተክል ኣፍሊጠን ኢትዮጵያ ምስ ውድ ሕብራት መንግስታት ብምዃን ዓለም ለኸ ጉባኤ ፋይናንስ ልምዓት ንምትንጋድ ዘኽእላ ስምምዓት ከቲማ እቲ ጉባኤ ካብ 15 ክሳብ 19 ሐምለ 2016 ዓ.ም ክካየድ እዩ ተባሂሉሎም
أبتي سممع قوامي لوخ إثيوبيا بودو حبرات منغستات أمباسادر تسفاي يلمان مكتل وانا صحفي قدات قطبان محبراون ودو حبرات منغستات لي جوانيوان كتاموم أمبيروم اليوم أمباسادر تسفاي يلما إثيوبيا نتأخيبا نمتنقاد أسرار حاودو حبرات منغستات بزبالة وصيتاون مقبارن كل مداي متحبارات نخط أناخرون زلوا قراتنت زر إيو إلوم اللوم كبرات مركتي حزر ما بزرزر نابز حزنايم زيناتات كحلفيم أب كلل تقراي كساور حسنة طراح كبابي كل تميتين 8 شح وقنات بحمام عاصو متحازومن 4 سبات دما هيوتهم كم زحلفن تقليزهم حمام عاصو 500 ميتاوين من كعلمو بمنستر طعنا فيدرالن بيرو طعنا تكللن تكنيكال حيلي عمام تتايشو إنها تسرح مخانو بيرو طعنا كلل تقراي آفليت اللوم نازريت بريهو زرزر اللوام أب كلل تقراي قطران قليل بزي بهلا ورداتات حمام عصو بصفحات كم استرائي تقليتهم كساب زحلفة ورحسانة رح دما كبابي كل 280 شح وقنات بحمام عصو متحازومن 4 سبات دما هيوتهم كم زحلفن أب بيروت عنا كلل تقراي كيلا مكل خالن مقطارن حمام عصو زخونو أيتا قبر مدن كنفو نايتي بتقرنيا بسلك حبيرام كنتات عصو حزون بركس ولا صلصاوي زمص بفلاي كاببز حي قدم يلي زرعلن زنبر انا سمين معراب على سبيده ينيرن حزو دمان قيح قصله مالتيو قيح تخله خبابي دفا طحما كتاسز ماخلاي ناي ورعن ناي قلان كتنبين كباب زلوا انا عصو تري له ب فولي جن ولا تن عصو بز حزي رئلن ون كم حوزين خبابي ونترايو اب سامره ونكبابي ترائيو جينا نايبومول أنا وداتات تطبسيو زلو أنا بساعة ويك ساعة سو ويك عسران حمشتين كبابي عسران شدشتين أنا بكلتمي 8 شح زغونو بعصة تحيزهم استحكموا قطريري النايد موت جن 3 راح ينيرو ساعة سنة لحرقن حزب ذا حملة ورحقن دارجانا بربعة زخونو صابلهم صايد اللي له حد بوتات جن 4 زخونو ثم 3 حاوزين حد بقرعلتا ريبورت له أبز حز أوان حمام عصو 500 من كاي علمو بمنستر طعنا فيدرالم بيرو طعنا تخللن تكنيكال حيل عمام تتايشو أب تحتيو خلت 3 وجلب محز استفلاليو سرحتينا تسرحو خندركبو اتوم كيلا بريهم حزين تاي سرح لزبل جن عادتي ناي ملع على سرحيو عادتي ملو بتكنيكال تاسك فورس بفيدرال طعنا مينسترن ببيرون تتايشه خلت 3 وجلب له افتن 10 شمنته بعصوت طبعا حبابتات سرحت تسرح كم جيون مس تفلاليا ميدياتات كوين كازو هاوناي ادوك سرحون له ግን በዋናነት ኣብ ታሕቲ ትዝብለከ ለኹ ተጣሸ ታስክ ፎርስ ኣብ ኣድቮኬሲ ኣብ ጣዕማ ዛንዚራ ኣብ ከባቢ ምጥራይ ኣብ ጣዕማ ብልሓን ዋላፍተን ትካላት እውን ናዕተወ ኣብ ገዛን ገዛውን ስራሕ ንሽድሽተ ወሕድ ኣክል እዩ ስራሕ ቀፅል ኣዝየንስ 50 ሚእታዊ ዓሰን ምቕናስ ተባሂሉ እዩ ተተሊሙ ዘሎ بتوسخ دما سرحت عدلا زانزيران من تاك كيميكالات مكيادومن ازون بوانانات ابتن بقند تطقعت حمام عسو زخونا كبابتات مسلاتونا ببيرو طعنا كلل تግራይ كيلا مقصارن مكلخال حمام عسو قبر مدهن كنفو تزاريبوم زحش هنا تفطيرو تبيروون انفتات نصيرو ناوتي حكمناون بزحش ملك ترغيبو تسرح تجميرو كاو عامي زانزيرا 33 وردا حتى واي منيرو نصغاو نو توسنه ግን نصغا عام ስለ ዝኾነ ሕጂ ነካይዶ ነصغاለ زانزيرا ዘር አልኮን ምንታይ ዓሚ ተዓደለ زانزيرا ለዘበን 3 ዓመት ስለ ዘገልግል ሕዝቡን ከም ሓደ ኢንተርቬንሽን ስለንወስዶ እዩ በዋናነት ሕዚት ቀረብ መድኃኒት እዩ ናይ መድኃኒት ሕጽረት ሕዝኹም ማላ ዳርጋ ولا خندسد لا يكون جن مسيلو نسخة كفافيلنا لنا نابتن قند عصر ترى لنا كفافيتك أو نتجاونا في دستور دا يكاير الله
ደቂ ሰባት ንኽነብሩን ህይወቶም ንክመርሑን ካብ ዘድልይዎ መሰረታዊ ነገራት መንበሪ ገዛ ሓደ እዩ። ምስ ኣከራይን ተኸራይን ገዛ ተታሒዙ መንግስቲ ኣብ ቀረባ እዋን ሓዱሽ ሕጊ ኣውፅዩሎም። እዚ ሓዱሽ ሕጊ ዝወፀሉ ቀንዲ ምክንያት ድማ መንበሪ ኣባይቲ ካብ እዋን ናብ እዋን እናወሰኸ ከይዱ ኣብ ልዕሊ ዜጋታት ከቢድ ፅዕንቶ ብምፍጣሩ ሚዛናዊ ኮይኑ ንክቕፅል ስለ ዘድልየ እዩ ይብሉ በዓል ሞያ ሕጊ ኣይተ በርሀ ኣማረ። ኣብርሃም መስኳሉ ኣዘራሪቦም ኣሎ ከም ስዕብ ተዋይዱ ቀርብ እዩ። ዝሓለፉ መንግስታት ንገዛ ክራይ ጠመተ ብምሓብ ኣብ ሕገ መንግስቲ ከይተረፈ ከም ካልኦት መሰል ደቂ ሰባት ኣፍልጦ ተዋሂብዎ እናተሰርሐሉ ዝመፀ ጉዳይ እዩ። ነዚ ከም መርኣያ ዝግለጽ ድማ መንግስቲ ብዝኸኣሉ ዓቕሚ ንዜጋታት ውሑስን ብተመጣጣኒ ዋጋን መንበሪ ገዛ ንምቕራብ ዝተፈላለዩ ሜላታት ከም ዝጥቀም ኣይተ በርሀ ኣማረ ይገልጹ። ሓደ መንግስቲ ብኣዋጅ 4767 መሰረት ብትርፊ ገዛ መንግስቲ ካብ ደርግ መንግስቲ ጀሚሩ ወሪስዎም ዝነበሩ ገዛውቲ ንሳቶም ብኣግባቡ ኣብ ምምሕዳር ፍሉይ ጠመተ ተገይሩ ይስራሕ ዘሎ። ኣብዚ ዝተፈላለዩ ሽግራት ክህሉ ይኽእሉ እዮም፣ ግን እዚኣቶም ናይ ከምቲ ኣካል እቲ ሽግር ናይ ምቕራፍ ከይዲ ስለ ዝኾነ እዚኣቶም ኣብ ምምሕዳር ናይ ባዕሉ ትኩረት ገይሩ ይሰርሕ ከም ዘሎ እዚ ሓደ መግለፂ እዩ። ካልኣይ መንግስቲ ብናይ ባዕሉ ቀጥታ በጀት ብምምዳብ ወይ ከዓ ዝተፈላለዩ ሰብ ሃፍቲ ብምስታፍ ክሳተፉ ብምግባር ገዛውቲ ብምስራሕ እዚኣቶም ብተመጣጣኒ ዋጋ ንተገለጋላይ ንዓቕሚ ዘይብሎም ናይ ገዛ ደለይቲ ኣብ ምቕራብ እዚ እውን ብሕግን መስርሕን ወፂኡሉ ኣብ ትግባር ዝርከብ ማለት እዩ። ብሰልሳይ ደረጃ እውን ብፍሉይ ኩባንያታት ወይ ፍቃድ ተዋሂቦም ናይ ሪል ስቴት ኩባንያት ተጣይሾም እዚኣቶም ዓቕሚ ዘለዎም ገዛ ደለይቲ ቀረብ ዘቕርብሉ ኩነታት እውን መንግስቲ ሓንፂፁ ድጋፍ ንክትትል እናገበረ ዝንቀሳቀሰሉ ኩነታት እውን ኣሎ ማለት እዩ። ቅድም ክብል ኣብ ዝነበሩ ዓመታት እንመሓደረሎም ዝነበሩ ሕግታት ኣከራይን ተኸራይን ብዝምልከት እንታይ ይመስሉ ነይሮም ዝብል ሕቶ ዝቐረበሎም ኣይተ በርሀ ኣማረ ከምዚ ክብሉ ይምልሱ። ቅድሚ ሕዚ ዝነበረን ኣባይቲ ክራይ ወይ ገዛ ክራይ ውዕልታት ዝመርሑ ዘመሓድሩ ናይ ቅድሚ ሕዚ ሕግታት ክንፍትሽ ተለና መጀመርያ ልክዕ ከም ተራ ውዕሊ ሓፈሻ ውዕሊ ብውዕሊ እዩ ዝግዛእ ኣብ ፍትሐብሔር ሕጊ 2896 ተደንጊጎም ዘሎ ሓፈሻዊ ናይ ውዕሊ ኤሌመንታት ንሳቶም ከከም ኣግባብነቱ እናወሰድካ ዝመሓደረሉ ካብዚ ብተወሳኺ እውን ብናይ ባዕሉ ናይ ገዛ ክራይ ተባሂሉ ዝተቐመጡ ኣብ ፍትሐብሔር ሕጊ ዝተቐመጡ እውን ኣለዉ። ንሳቶም ናብ ተግባር እናቐየርካ ዝኽየዱ እዮም። ብተወሳኺ እውን ናይ ኣብ መንጎ መከራይን ተኸራይን ዝግበር ውዕሊ እውን ከም ሓደ መስርሕ ተገይሩ ብኡ ዝግዝአሉ ኩነታት እውን እዩ ነይሩ። ካብዚ ብተወሳኺ ኣብ ሓፂር ግዜ ብፍላይ ኣብ ኣዲስ ኣበባ ምምሕዳር ናይ ኣዲስ ኣበባ ካቢነ ምምሕዳር ዘውፅኦም ደንብታት እውን ኣለዉ። ንኣብነት ኣብ ደንቢ 122 ዝባር 2013 ዝተወሰነ ግዜ እዚ ግዜታት እናተናውሐ ኣብ ተግባር ዘውዕለሉ ኩነታት እውን ነይሩ። ስለዚ ቅድሚ ሕዚ ዝነበሩ ናይ ገዛ ክራይ ዝመሓደረሉ ሕግታት እዚኣቶም እዮም። ትሪኦም ተለና ግን ሓደት ናይ ፍትሐብሔር ሕጊ ብዙሕ ዓመት ኣውፂሩ እዩ ምስቲ ሕዚ ጭቡጥ ዘሎ ኩነታት ክኸይድ ስለ ዘይከኣለ ሕዚ እውን እቲ ናይ ኢንተረስ ናይ መካራይ ናይ ተኸራይ ኢንተረስ እናተጋጨ ስለ ዝኸደ ሓድሽ ሕጊ ምውፃእ ኣድላይ ኣብ ዝኾነሉ ደረጃ ስለ ዝበፅሐ በዚ መሰረት ከዓ እቶም ናይ ቀደም ሕግታት ከም ዘለዉ ኮይኖም ሕዚ ግን ሓድሽ ሕጊ ወፂኡ ነቲ ዘሎ ድሌታት ኣመጣጢኑ ክኸደሉ ዝኽእል ስርዓት ኣብ ምድላው ይዝርከብ። ኣብ ዝቐረባ እዋን ዝወፀ ሓዱሽ ሕጊ ኣከራይን ተኸራይን ኣብ ባይተ ወከልቲ ህዝቢ ቀሪቡ ዝፀደቐሉ ምክንያት ቅድሚ ሕዚ ዝነበሩ ውዕሊ ኣከራይን ተኸራይን ግልፅነትን ተሓታትነትን ዝጎደሎም ስለ ዝነበሩ ነዚ መስመር ንምትሓዝ ምዃኑ ኣይተ በርሀ ይዛረቡ። ብቐዳምነት ክመፅእ ዝኽእል እቲ ሕጊ እዚ እንታይ ዓላማ ገይሩ ወፂኡ እዚ ሕጊ ዝብል ሕቶ እዩ ዝመፀልና ማለት እዩ። እዚ ሕጊ እዚ ንምንታይ ዓላማ ይወፅኡ ትብል ተለና ከዓ ኣብቲ ናይቲ ኣዋጅ ናይቲ ሓድሽ ሕጊ ኣዋጅ ቁፅሪ 1320/2016 ኣብቲ መእተው ዘሎ ተቐሚጡሎ ብግልፂ ማለት እዩ። ንምንታይ እዚ ሕጊ ይወፅኡ ዝብል ብግልፂ ተደንጊጉ ይርከብ ማለት እዩ። ኣብዚ ኣዋጅ ተደንጊጎም ዘለዉ ዕላማታት ሓደ ናይ መንበሪ ገዛ ካብ ግዜ ናብ ግዜ ብጣዕሚ እናናሃረ ይኸይድ ኣሎ። እዚ ከዓ ንዜጋታት ኣብ ናብርኦም ብጣዕሚ ከቢድ ዝኾነ ፅዕንቶ እናፈጠረ ብጣዕሚ ብዙሕ ሕቶ እናተለዓለ ይኸይድ ኣሎ ማለት እዩ። ስለዚ እዚ ሚዛናዊ ኮይኑ ሕጊ ክወፀሉ ኣድላይ ኮይኑ ስለ ዝተኣመነሉ እዚ ንምምሕዳር ዝወፀ ኣዋጅ ማለት እዩ። ብካልኣይ ደረጃ ከዓ ቅድሚ ሕዚ ዝነበሩ ኣዋጃት ከም ዝገለፅናዮም
ኣብ መካረይን ተኻራይን ዝነበረ ርክብ ግልጽነትን ተሓታትነትን ዘይነበሮም ኣብቲ ምምሕዳሩ ማለት እዩ ስለ ዘይነበሮም እዚ ከዓ ኣብ መንጎኦም ዘሎ ርክብ ግልጽነትን ተሓታትነትን ንምስፋን መሰረት ገይሩ ዕላማ ገይሩ ዝወፀ እዩ ማለት እዩ ካብዚ ብተወሳኺ ብሳልሳይ ደረጃ ዝቐመጦም መሰረቱ ናይ መካራይን ናይ ተኻራይን ግዴታታት ሚዛናዊ ብዝኾነ መልክዑ ሬጉሌት ክግበር ክመሓደር ስለ ዘለዎ ነዚ ብኣግባቡ ንምምሕዳር ዕላማ ገይሩ ዝወፀ ሕጊ እዩ ማለት እዚኣቶም እቶም ሰለስተ መሰረታዊ ዕላማታት ደፋእቲ ነገራት ዝተባሃሉ ፕሮጀክትታት ማዕድን ሃገር ንስሕበት ቱሪዝምን ንወለዶ መግለፂ ርብርብ ጻዕርን ሓድነትን ምዃኖም ተሓቢሩ ብምትሕባር ሃገር ከም እትቕየር እውን ንወለዶ መርኣያ እዮም ዳሃብ ያሲን ዝርዝር ኣለዋ ቅድሚ 4 ዓመታት ኣብ ወርሒ ነሓሲ 2012 ተልሚ ፕሮጀክት ማዕድን ሃገር ብቀዳማይ ሚኒስተር ዶክተር ኣብይ ኣሕመድ ዕላው ዝተገበረሉ ዕለት እዩ በዚ እውን ማዕድን ሸገር ፕሮጀክትታት ተዛዚሞም ካልኣይ ማዕድን ሃገር ፕሮጀክትታት ምዕራፍ እንትብሰር ድማ እዋን ኮቪድ ንምዕዋት ተተልሚ ከቢድ ዝገበሮ ግዜ ነይሩ ዕላማ ማዕድን ሃገር ተፈጥሮ ከይዘባዕኻ ብተፈጥሮዊ ሃፍቲ ንህዝቢ ሃገርን ንወፃእ ጋሻን ንምብርካት ምዃኑ ቀዳማይ ሚኒስትር ዶክተር ኣብይ ኣሕመድ ኣብቲ እዋን ተዛሪቦም መንባሮም ይዝከር የገበታ ለሃገር ዋነኛ ዓላማ ቀንዲ ዕላማ ማዕድን ሃገር ዝተፈላለየ ሰብ ብፅሒት ፍልጠቶም ገንዘቦምን ኣዋፂኦም ካብ ኣዲስ ኣበባ ብዝሓለፈ ኣብ ክልል ከተማታት ንቱሪስት መስሕብ ዝኸውን ዕድል ስራሕ ዝፈጥር ኩነታት መነባብሮ ዘመሓይሽ ዘዘምን ሓድሽቲ ዕድል ስራሕ ምፍጣር ዘኽእል ምዃኑ ዘርእየ እዩ ዝተዋሃቡና ሃብቲ ተፈጥሮ ከይዛባዕና ዘበናዊ ከባቢ ብምፍጣር ንዓና ንኻልኦት መባፅሕ ዝኸውን ዕላማ ኣብ ውሽጡ ዝሓዘ እዩ በቲ ፕሮጀክት እምበኣር ጎንደርን ባህር ዳርን ዘዋስን ጎርጎራ ብምዕራብን ደቡብ ምዕራብ ሸዋ ክልተ ቃላያት ብ10 ኪሎ ሜትሮ ዝራኸብሉ ወንጭን ኣካል ኮይንሻ ዝኾነ ሃላላ ኬላ ውሽጦም ንኽምርመር ኣብ ጓጉኦም ዝሓዝዎ ክቡር ሃፍቲ ንኽግለጽ ዝተመረጹ እዮም ኣብ 2012 ዓመተ ምህረት ወርሒ ነሓሰ ዕላው ዝተገበረ ፕሮጀክት ኣብዚ ሕዚ እዋን እምበኣር ነዚ ይመስል እቲ ፕሮጀክት ዕላዊ ካብ ዝተገበረሉ ዕለት ዝጀመረ ርብርብ ደቂ ሃገር ዝተበርከተሉ ኩሉ በብእጃሙ ኣበርኪቱ ንፍጻመ ኣብቂዑ ብማዕድን ሃገር ዝተረኣየ ተፈጻምነት ንቐጻሊ እውን ከም ሃገር ንዝስርሑ ፕሮጀክትታት መርኣያ ኮይኑ ዝቐርብ እዩ በዚ እምበኣር ታሪክ ፀገብ ጎርጎራ ብማዕድን ሃገር ለሚዑ ንዓይንን ቀልብን ናብ ዝስሕብ ጽባቐ ተቐይሩ እዩ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ዝተረኸብሉ እውን ንምረቓ በቂዑ እዩ ጎርጎራ ያስተማረን ነገር ሀገር በእጆች እንጂ በምላሶች እንደማትሰራ ጎርጎራ ዘመረና ነገር ሀገር በእዳው እምበር በመልሓስ ከም ዘይትስራሕ እዩ ሀገር ንምስራሕ ጽንኩራተ እዳው ንሓመድ ዘይጽየፉ እዳው ዝናብ ዘይዓቅቶም እዳው እምበር ኣብ ዩቲዩብ ተቐሚጦም ትዛረቡ መልሓሳት ሀገር ከም ዘይሃንጹ ጎርጎራ መምሃራ ኮይኑ እናሓሊፉ እዩ ፕሮጀክት ጎርጎራ ዋሕዚ በጻሕቲ ዓዲ ካብ ምምዕባል ብዝሓለፈ ማእኸል ስሕበት ምትእስሳር ከባቢ ኮይኑ ከም ዘገልግል እውን ሓቢሮም እዮም ኢትዮጵያ ዓዲ ተፈጥሮ ሃፍቲ እኳ እንተኾነት ካብቲ ዓውዲ ቱሪዝም ክትረኽቦ ዝግባእ ኣይረኸበትን ዝበሉ ምክትል ቀዳማይ ሚኒስተር ኣይተ ተመስገን ጥሩነህ ፕሮጀክት ጎርጎራ ነዚ ጸገም ንምቕራፍ ዓሊሙ ዝተሃነጸ ምዃኑ ይዛረቡ ኢትዮጵያ በጣም በርካታ የቱሪስት መስህቦች ያላት ሀገር ናት ኢትዮጵያ ብርክት ዝበሉ መባጽሕ ቱሪዝም ዘለዎ ሃገር እያ ይኹን እምበር ክንድቲ ዝድለ በጻሕቲ መጽኦም ክሪኡ ዑደት ከሳልጡን ኣይከኣሉን እዚ ድማ ብሰንኪ ጉድለት መሰረተ ልምዓት እዩ መዕረፊ ቦታታት የለውን መንገድታት እውን የለውን እዞም ነገራት ብዘይምልምዖም ምኽንያት ዋሕዚ ቱሪዝምን ካብ ቱሪዝም ክንረኽቦ ሓፈሻዊ ኣታውን ኣዝዩ ውሕድ ምንባሩን ዝተዋሃቦ ትኹረት እውን ውሕድ እዩ ነይሩ ነዚ ንምልዓል ብዘኽእል ኩነታት ንሰብ ሃብትን ካልኦት ኣልማዕቲ ኣካላትን ገላፂ ዝኾነ ነገር ንምፍጣር ኣብ ግምት እትዩ ዝተሰርሐ ፕሮጀክት እዩ ፕሮጀክት ጎርጎራ ኣብ ልዕሊ 40 ሄክታር መሬት ከም ዝዓረፈ ዝገልጹ ኣካይድቲ ፕሮጀክት ዶክተር ፍስሐ ሰፋ ኣብ ከይዲ ህንጸቱ ንብዙሓት ዜጋታት ስራሕ ዕድል ምፍጣሩ ይዛረቡ ጎርጎራ ረጅም ታሪክ ያለው አካባቢ ሲሆን ጎርጎራ ነዊሕ ታሪክ ዘለዎ ከባቢ እንትኸውን ከም ዕድል ኮይኑ ንነዊሕ ዓማውቲ ተረሲዑ ዝነበረ ሎሚ ብክቡር ቀዳማይ ሚኒስተር ዶክተር ኣብይ ኣሕመድ ሓሳብ ኣፈልፋላይነትን ክትትልን ብማዕድን ሃገር ደሮኑ ተጸሪጉ ብትሪእዎ መልክዕ ንበጻሕቲ ዑደት ውቅብ ኮይኑ እዩ
እዚ ፕሮጀክት ኣብ ልዕሊ 40 ሄክታር መሬት ዝዓረፈ ኮይኑ ኣብ ከይዲ ህንፀቱ ድማ ካብ 35 ክሳብ 40,000 ንዝኾኑ ዜጋታት ንዕድል ስራሕ ፈጢሩ እዩ። ኣካል ማዕድን ሃገር ዝኾነ ፕሮጀክት ጎርጎራ ኣብ ዓውዲ ቱሪዝም ማእገር ቁጠባ ሃገር ከም ዝኸውን ይንገረሉ። ኣብ ማዕድን ሃገር ዝተረኣየ ቅልጣፈ ቀፂሉ ዝርከብ ማዕዲ ንወለዶ ፕሮጀክት እንትኸውን ኣብ ማዕዲ ንወለዶ ድማ እቲ ስራሕ ሰፊሑ ብዙሓት ከባብታት ኢትዮጵያ ተፈጥሮ ዝሃበተን ሃፍቲ ተፈቲሹ ብደቂ ሃገር ፃዕሪ ንዓለም ክብርከት እዩ። ማዕድ ዜና ይቕፅል። ሕዚ ድማ ናብ ዜና ዕዳጋ ክሰግር ኣብ ከተማ መቐለ ሃገር ለኸ ኤክስፖ ልምዓት ደርሁ ክልል ትግራይ ብዕሊ ተኸፊቱ። እቲ ሃገር ለኸ ኤክስፖ ልምዓት ደርሁ ግዚያዊ ርእሰ ምምሕዳር ክልል ትግራይ ኣይተ ጌታቸው ረዳ እዮም ከፊቶምዎ። ኣብቲ ስነ ስርዓት ኣይተ ጌታቸው ሓዊሱ ላዕለዎት ሓለፍቲ ስራሕ መንግስቲ ፌደራልን ክልልን ተሳተፍቲ እቲ ኤክስፖን ካልኦት ፃውዒት ዝተገበረሎም ኣካላትን ተረኺቦም ክብል ቴሌቪዥን ትግራይ ጸብጺብዎም። ኣብ ክልል ጋምቤላ ናብ ብሔራዊ ባንኪ ዝኣቱ መጠን ወርቂ ምዕባይ ከም ዝግባእ ተገሊጹ። ኣብቲ ክልል ዝተጣየሸ ኮማንድ ፖስት መዓድን ኣብ ዝሓለፉ 12 ኣዋርሕ ኣብ ዘፈር መዓድን ንዝተሰርሑ ስራሕቲ ገምጊሙ ኣብ ውሽጢ 12 ኣዋርሕ 310 ኪሎ ግራም ወርቂ ናብ ብሔራዊ ባንኪ ምእታው ዝተገልጸ ኮይኑ ንልዕሊ 2,000 ዜጋታት ዕድል ስራሕ ከም ዝተፈጥረ ተሓቢሩሎም። ምክትል ርእሰ ምሕዳር እቲ ክልልን ኣካቤቲ ኮማንድ ፖስትን ኣይተ ተንኳይ ጆ ከም ዝበልዎ እቲ ኮማንድ ፖስት ካብ ዝተጣየሸሉ ግዜ ጀሚሩ ኣብ ዘፈር መዓድን እናተገብረ ዝርከብ ቁፅፅርን ክትትልን ዘበረታትዕ ከም ዝነበረ ገሊጾም። ብመንፅር ዘሎ ሃፍቲ ወርቂ ናብ ብሔራዊ ባንኪ ናቶ ዝርከብ መጠን እናተመሓየሸ ዋላ እንተኾነ እኹል ከም ዘይኮነ ምዝኽኻሮም መረዳእታ ቤት ጽሕፈት ጉዳያት ኮሚኒኬሽን መንግስቲ ጋምቤላ ይሕብር። ሕዚ ድማ ናብ ዜና ወፃኢ ክሰግር ፕሬዚዳንት ኣሜሪካ ጆ ባይደን ብኮቪድ-19 ምትሓዞም ተገሊጹሎም። ባይደን ንላስ ቬጋስ ደገፍቶም ኣብ ዝገበርዎ መደረ ወፍሪ ኮቪድ-19 ደው ንክብል እንተኣዘዙ እውን እቶም ፕሬዚዳንት ብኮቪድ-19 ምትሓዞም ዕላው ገይሮም ኣሎ።